موت زينبل تشعت بحنت معدنا وعز حلو قعزنا سلعات جقلنا تسنقنا سلوم تتنحن كبرنا سرث اللوي بحلنا بسم سماتي محلانا تقبر عصرنا حزو نبرار ينتصر لو يحبوا عزو عين فناته بسيو خند ترقمو يريتراونت عين فناته بسيو ودا ترقمو يريتراونت يريتراونت ما درحونت يريتراونت حبن شغلنت عين قدادا حنا معرار نترر كم منعر بعالت اكوي لبو تسبر يريتراونت سعار زقم زغده يريتراونت سوده سلام تخطاتلت نايز channel كما يتخونو صبوك تكونو ناي وترو تمنيتنايو لومو ونكم وترو نخل ميديا فتشنا نعانا كمهر يقيليو كنفلطو زلنا كنستوعلولو زلنا زبلنايوم استفلاليو حبريتاتات حزنا لكم مسينا لنا كنيات أفريقيا مس تشاينا وفيلات ما يطلو اوان سلو زخوني بريزيدنت هاجر إيرترا كم كالود بزحات بريزيدنتات ناي أفريقيا ناب تشاينا بسلام كيدو كم زاتون نعوز ملك الدماء بعمقات كرية كنفتنينا بتمساسالي معراباو عالم أمريكان معراباو ميديان نزير كبناي أفريقيا تشاينا نمتسلام ززاربو زلون زخودو زلون منقد كنرينا هذا نقر نتصور كوين الله أفريقيا ناي مباسيد قرات ناي حيالات كوين الله انتاي مالتيو أب نفس وكف حقر أب أفريقيا زقبر زلو هلق أب أرنا أفريقيا تغطر حادي كوين زلو بحفش أقلنا أفريقيا حدا بحدا نارانا كيدنا لا يقبروا سبورت يقبروا كساب موداتهم سايكوتسلو مجمريا ازي اب دبوباو مبرقنا افريقيا زكات وكا مبرق افريقيا زكاتم زلو نجمر روي زخونه كل تعبيت هاجرات ابو كباسا خلو خرينا دعرينا معراركن كيدنا ام موداتا دما نابكرنا افريقيا مزينا سناي مكتدالي يقبر لنا بالكو لسكويا. Our next story is about Africa and a battle taking place over the continent, a shadowy battle for influence. Now, as most of you know, Africa suffered under European colonization. It was known as the Scramble for Africa. The continent was carved up by Western powers and mercilessly exploited. Even today, the scars of that colonization are very visible. But before the old, even today, أفريقيا ማንም ዘይስዕቶ ሓንቲ ካብቶም ብኤውሮጳውያን ሃገራት ብዙሕ ግዜ ዝተበደለትን ዝተመዝመዘትን ኮንቲነንት እያ ነፍሲ ወከፍ ሃገር ኣፍሪቃ ድማ ሓደ ሕማቕ ስምብራት ቁስሊ ናይ ምዕራባውያን ሃገራት ብፍላይ ናይ ኤውሮጳን ኣሜሪካን ዘለዋ እዩ ነይርዋ ጥራይ ዘይኮነስ ክሳብ ሕጂ ዘለዋ ኣብ ካልእ ኮለል ከይበልና ሃገር ናይ ኤርትራ ድማ ልዕሊ ካልኦት ሃገራት ኣፍሪቃ እቲ ዝመረረ መቕፃዕቲ ናይ ምዕራባዊ ዓለም ዝወረደ ሃገር እያ በመግዛእቱ ጀሚሩ ቅድሚ መግዛእቱ ጀሚርና ብቱርክ ዶ ብግብፅ ዶ እናበልካ ጣልያን ምስ መፀ እንግሊዝ ምስ መፀ ድሕሪኡ ድማ ኣፍሪቃውያን ናጽነቶም ኣብ ዝረኽብሉ ዝነበሩ ድማ ተኾኒና እዛ ሃገር እዚኣ ን30 ዓመት ነዊሕ ቃልሲ ንክትገብር ተገዲዳ ስጥራይ ግን ኣይኮነን ሓደ ግዜ ኣብ መንጎት ኮኔክሽን ስለ ዝቆርፅ እቲ ኔትወርክ ከም ገብር እዩ ናይ ኢንተርኔት ዘይኮነ ሶፍትዌር ገለ ፀገም ኣለዎ ኣነግረ መንገደይ ይቕረታ ክብለኩም ኣብ መንጎ ጠጠው እንድሕር ኢሉ ሲስተም ሓደ ግዜ ከምኡ ስለ ዝገብር እዩ ኤኒዌይ ንመለስ ናብ ታሪክና ኤርትራ ልዕሊ ማንም ሃገራት በዘን ምዕራባውያን ሃገራት ዝተበደለት ኣብ ታሪክ ጥራይ ዘይኮነት ክሳብ ሎሚ ትብደል ዘላ ሃገር እያ እዚ ድማ ፕሬዚደንት ኢሳያስ ፅንሕ ኢሉ እንታይ ከም ዝብል ክንሪኦ ኢና እዚ ናብ ቻይና ዝግበር ዘሎ ጉዕዞ ምስ ቻይና ዝግበር ዘሎ ዝምድናን ኣላየንስን በዚ መቃን ክንሪኦ ኢና ምዕራባውያን ሃገራት ግን ተቀደም ዝበደሎ ተጣዓይሰናሉ ሕጂ ንኣፍሪቃ ክሕሳ ዝሓስባ ዘለዋ ከይመስለኩም ተመሊሰን ሎሚ ብዝገለ ብዝበለፀ ንሃገራት ኣፍሪቃ ኢቭን ኣንፃር ረብሐን ክኸዳየን ዝግድድዎን ዘለዉ እንታይ ማለት እዩ The scars of that colonization are very visible. But before the old wounds could fully heal, a new scramble has already begun. The key players are Russia, China and the US. They're not looking to colonize Africa this time. What they're doing is expanding their influence. What they're doing... ሕጂ
ነገራት ኦቨር ሲምፕሊፊኬሽንስ ይባላሉ ነገራት ናይ ምፍዋስ ክእለት ባህሪና ንርኢ እንታይ እዮም ዝብሉ ዘለው ኣብ ኣፍሪካ ሕጂ ዘሎ ህልኽ ናይ ሰለስተ ሓይልታት ምዃኑ ናይ ቻይና ናይ ራሽያ ከምኡ ድማ ናይ ኣሜሪካ እቲ ኤሮፓ ዝበሃል ንዘመናት ድምዝምዝ ዝነበረ ጥራይ ዘይኮነ ክሳብ ሕጂ ዝምዝምዝ ዘሎ ከመይ ጌርካ ትርስዖ ብዝተፈላለየ መንገዲ ኤሮፓ ኣብ ምዝመዛ ናይ ኣፍሪካ ፈፂሙ ዘየብቅዐ ክሳብ ሕጂ ድማ ማሕውራት ናቱ ብረድኤትን ብገለ እናገበረ ነቲ ኣፍሪካ ሃብቲ ናታ ዘውቅቕ ዘሎ ቀዳማይ ኤሮፓ እዩ ስለዚ ኣብዚ ሎሚ ኣብቲ ጂኦፖለቲካ ውድድር ስለ ዘይወዳደር ዘሎ እምበር እቲ ናቱ ፅልዋን ስምብራትን ብፍላይ ፈረንሳ ዝበሃል ነቲ ምዕራብ ክፋል ናይ ኣፍሪካ ክሳብ ሕጂ ብሩኡይ ትምዝምዞ ዘለያ የስ ሉዝ ትገብራላ ግን ቀልጢፋ ከዓ ትወድቕ የላንቲ ምዝመዛ ናታ ይቕፅል ኣሎ እዩ ካልኦት ሃገራት ኤሮፓ እውን በብግድየን ዝገብሮ ጀርመን ካብ ሓደ ሃገር ሕጂ ተሰይጎም ኣለዉ ክንሪኦ ኢና ንሱ ስለዚ ንራሽያ ምስ ኤሮፓ ወዳዲርካ ራሽያ ከምዚ ትገብራላ ክብሉ ከለዉ ክሳብ ክንደይ ነቲ ሓበሬታ ክጥምዝዙ ከም ዝፍትኑ ጥራይ ራሽያ ትማሊ ይመፅእ ኣብ ኣፍሪካ ዝገበረ ነገር የብሉን ዝመዝመዘ የብሉን ቻይና بقطة بشر كنا تجيرو سنهلنا هرينا أفريقيا إنك زارم غلو. What they are doing is expanding their influence by offering economic assistance. It's an old trick. Come in with promises of aid and then stick around for the resources. The entire African continent has seen this before, but they clearly haven't learned from history. And كالدما ولا زم هنداويان دجنا we have to be very careful. أنت يمكن قبل فتنو زلوا. أتنا أمريكان أوروبان استراتيجي نا أفريقيا مزمزة زنبرة ناب تشاينا إيتيوب ني تشاينا ون مقال كنت متهم زلينا زلوا نزياتهم كا go to hell خاطبلهم كيتكم تفعلنا ترى خاطبلهم بخمس كعشاء يبلون أفريقياوي أنت يوم تقبل زلوا نحنا بدين لكم لو بدنا تشاينا خب تبدل لكم يعني no أفريقيا صلوا الحزبي كونن ويكا عشاء حزبي كونن ديجا دي صرحلو حكمنا دي صرحلو ايربورت دي صرحلو سرقات صرحلو منقد بابور دي صرحلو أيتقفوني بنصارو متيو وق حتحت فتيرو حبتناتو زقيقو نعمتات دوسد ما امونغو كلتيوم زلو فللي زطف افريقاوي يالن انتي كو غبرو زفتنو زلو هجي كلاتهم تم بدغدو مصو زلو افريقا معريم زمزمزوا نو اسخاتكم تمزمزو نيركم كساب حجي تقصلو لكم استراتيجي ناتكم ناي مزمزايو مسكالوت هاغرات كن اي تشرارو حجي انتي تشطارا دخلاتهم كسغو لكم نعاخم ينا سدنتو معربايان دبالو نعاخم ينا نسغو يكبل زلو افريقاوي سلمتاي اتحاد سريقك نعمتات تاريخ لك هم سرقك حجون كسرقك كامبر ناي معباله زخون يخون بلان كم زي بلو تري لها اتحاد قد من بسمته ان كان هبانيلو ديغا سرح لي تلكا ديغا سرح لك حيل الكتريك ناتي حد سلي تلكا اب حقيقو اب بلزا اب كل خيدو حيل الكتريكا حكمنا حكايم كان ختم عبل يونيفرسيتات كان ختم عبل ما ينفعو كوليج نخجبر زحق زلي جبي اكيد كله تحت اغرتي ايربورت ناتو بابور منقد بابور كاب كينيا كاب جوبيتي زماتو زلو كينيا اكيد كاب مومباسا ناب نيروبي زخي زلو منقد بابور كل تحيويات ابتي ختمات زلو كل زمن سري هو افريقيا بمولو نيجيريا تخيت بمولو تسابو تي ترين لاينس يكون تي سرقاتات هنا سريعاتو اوروبا didn't do shit اوروبا يكون امريكا افريقيا بجكا أبكينات حدن شجرن بشم ديمقراطينا بل كخطأت لامبر غيرهم لا يفلتونهم سلان دايم قبرزاليو كل أتومكم مزبوخيهم دم تزلوا أفريقيا استبي تكون الفلتيهم صبغون هم مغن فلا لنا نفلت تزبينا نزيد ما ينخنستقبلوا لزلنا. This week, the US sealed 2 deals in 2 different corners of the continent, Tanzania in the east and Ghana in the west. Let's start by looking at Tanzania. رأيوجي أكلت هجرات أمريكا ولا أنت جراس لدي تفلت اتنا عمتات تتقم لهم زنبرات هجرات وسيس لزينبر هجرات تجدي فنا even بعالجانا نيجيريا ناب تشاينا سلوزخد زلو انت اخذ قبر جميرة حدش ديل استميرة لا جيراتو زي تفلتو كه نعمتات تكون يا اخذ قبر تخلني راي تقبرني حجون كتقبر يكون كتحسيها كتشكي على لا اب تنزانيا خنرينا تناي غانا قسينا نريو اب تنزانيا غانا استقبر خنرينا. It is in East Africa. The largest city there is Dar es Salaam. It is home to the nation's largest port. In fact, it is Africa's 4th largest port on the Indian Ocean side, making it extremely important for trade. And the US wants to take advantage of this, so it has offered to pay $250 million to develop a railway line through Tanzania. نا أمريكا وين أوروبا كم زي 350 مليون كسمعك لها you have to be very careful بتعمي إنك قام فرهن كسمعك له معناته مع عت مسوت أساسي رزمة شجر كم زلك فلت لك أمريكا يتبنيها بيجك أسوارن أربجون كتوالكا صباح نقول ما تتقاس كابون كتوسس لزغونكا نحت عد قاتلوا لي سلت غلمبر سرقاك سر حلقات دلنا نحداك وخسر زي تغل أمريكا تتغرسنا هذا عني يلا تشاينا وكنت تتغرسناتهم تأمر كويو تأمر ريخا نسعتات ريخا زي تمنو تتغرسي زلهم أبجبوتات قلع عينت ناي ترين لاينس أمين
incredible ዝኾነ infrastructure እዩ ዘለዎም ስለዚ ነቲ ዝገብርዎ ዘለዎ ዓዶም ኣምፂኦም ኣብ ዓድኻ ክገብሩልካ ፀገም የብሎምን ኣሜሪካ ግን ኣብ ዓዳ ዝሰርሓሉ ግዜ ነይርዋ እዩ 30 ዓመት ዝሓለፈ ግን ብጀካ ውግእ ካልእ ክሰርሖ ትኽእል ኣብ ዓዳ የለ ወላ ኣብ ደገ ስለዚ 250 ሚልዮን ዝብልዎ ዘለዉ ኣብ ታንዛንያ ኣብ ኩሉ እቲ ምብራቕ ኣፍሪካ ኡጋንዳ ታንዛንያ ኬንያ ኢትዮጵያ ኤርትራ to some extent ጅቡቲ ሩዋንዳ ብሩንዲ ዛምቢያ ኩላቶም ዚምባብዌ ኣብኡ ቻይና ብዙሕ ፕሮጀክታት ተሳልጥ ስለ ዘላ ኣቶም ሰባት ጠፊና ገለ ነገር ክንገብር ኣለና ኢሎም ነዚ ናይ 250 ሚልዮን ፕሮጀክት አንቂዶም ኣለዉ እዚ እውን ህዝቢ ከም ዘይኮነ ረይዎ ናይ ኣሜሪካ ኩሉ ግዜ ምዝመዛ እዩ ንዓታቶም ንምምዝማዝ ክጠቕሞም ዝገብርዎ ዘለዉ ይረዩ እጅ እንታይ ክሰርሑ እዮም በዚ ገይሮም Now, $250 billion is no joke. So why is the US being so generous? Two reasons. First, it will help American trade via the Lobito corridor. Lobito is a port city on the other side of Africa in Angola. The US is developing a port there too and creating a rail corridor that begins there. This railway line will pass through 4 African nations, Angola, the Democratic Republic of Congo, Zambia, and then finally Tanzania. The corridor will cut through the entire African continent, connecting the Atlantic and the Indian Oceans. And that's not all. It will also link ports with mines. The ports of Lobito and Dar es Salaam with mines in the DRC and Zambia. Now, when you join the dots, what do you see? A rail corridor that... So, ነዚ ንምስራሕ እዩ ድማ እቲ ገንዘብ ተወፂኡ ዘሎ ኩሉ እዚ ነገር እዚ ፅቡቅ ገይሩ ንፁር ናይ ኣሜሪካ ስራሕ ንምዝመዛ ጥራይ ምዃኑ ከም ዝሕብእ ዘድልዮ ወይ እውን ርቀት ዘድልዮ ኣይኮነን እቲ መንገዲ ባቡር ብታንዛንያ ገይሩ ንዛምቢያ ረጊፁ ይኸልል ስትሬት ኣይኮነን ህዝቢ ይኮነን ረብሓ እዩ መፂኡ ብታንዛንያ ናብ ዛምቢያ ወሪዱ ደይቡ ዲሞክራሲያዊት ሪፐብሊክ ኮንጎ ብኣንጎላ ይወፅእ እንታይ ኣሎ ኣብዚ ኣብ ዲሞክራሲያዊት ሪፐብሊክ ኮንጎ መዓት ሃብቲ ናይ ኮቦልት ድዩ ናይ ገለመለ ነዚ ቴክኖሎጂ ዘድሊ ሊቲዩም መዓት ሃብቲ ኣሎ መዝሚዝካ ካብኡ ከመይ ጌርካ ብባቡር ጌርካ ብኣንጎላ ተውፅኦ ናብኦም ገፆም ካብ ታንዛንያ ተበጊስካ ኩሉ ዘድልየካ ማዕድናት ሰራሪርካ ወሲድካ ግሒጥካ ዲኻ ገለ ጌርካ በታ መንገዲ ባቡር ጌርካ ናብ ወደብ ናይ ኣንጎላ ትመፅእ ኣንጎላ ድማ ነዳዲ ዘለዎ ኣብ ዝቐረባ ምሳቶም ብዙሕ ዲል ገይሮም ኣለዉ ንቻይና ንምውፃእ ኣንጎላ ምስ ቻይና ብዙሕ ዲል ስለ ዝነበራ ንኣንጎላ ንምውፃእ ካብ ታንዛንያ ንቻይና ንምውፃእ ንቻይና ንምውፃእ ኩሉ እዚ ዛምቢያ ብዙሕ ፕሮጀክታት ናይ ቻይና ዘለዋ እያ ታንዛንያ ብዙሕ ፕሮጀክታትን ልምዓት ናይ ቻይና ዘለዋ እያ ኣንጎላ ድማ ዝበዝሐ ተቕርፂ ናይ ቻይና ዝተገበረላ ሃገር እያ ነይራ ብለቃሕ ብዙሕ ናይ ኣፍሪካ ናይ ቻይና ለቃሕ ኣለዋ ትበሃል ሃገር እያ ኩለን እዚአን እንታይ እየን ከመይ ጌርካ ኮንጎ ድማ ኮንጎ ኦፍ ኮርስ ናይ ቢልዮናት ዲል ምስ ቻይና ገይሮም ኣለዉ ንዕኦም ኣውፂኻ ንዓኻ ንምውሳድ ኣሜሪካ ብሓይሊ ዝኣትውዎ ዘለዉ እዚ ስለዚ ነዚያ ገይሮም ነቲ ሃብታዊ ዘሎ ዘቑዑካ ንዓድኻ ንምውሳድ እዩ ከምዚ ብጀካ እዛ መንገዲ ባቡር ካልእ ክገብሩ ይኮኑን እዚኻ ነቲ ዝወስድዎ ዘለዉ ንኸሳልጠሎም ዝኽእል እዩ ቤት ትምህርቲ ክሰርሑ ይኮኑን ሕክምና ክሰርሑ ይኮኑን ኤርፖርት ክሰርሑ ይኮኑን ወይ እውን ካልእ ንህዝቢ ክጠቅም ዝኽእል ኩሉ ነገር ነታ ንዖም ተድልያ ስለዚ እዚ ናይ ኣሜሪካ ፕሮጀክት ተመፂኦም እውን ነቲ ሃብትኻ ድሒጦም ክኸዱ መሳለጢ ክኾኖም ዝኽእል ከምኡ እንግሊዝ እውን ገብሩ ነይሮም እዮም ካብቲ ማዕድን ዘለዎ እቶም ዝኸፍኡ ገዛእቲ ኣብ ዓለም እንግሊዝን ፈረንሳን ድዮም ወላ ሓንቲ ትሕተ ቅርፂ ይገብሩን እዮም ብጀካታ ማዕድን ዘላታ ክሳብ ኤርፖርት ዝኸይ ዘሎ መንገዲ ተዘይኮይኑ ካልኣይ ይገብሩን እዮም ጣልያናውያን እዮም እቶም መሳኪን ካብ ገዛእቲ ኩላቶም ዝኩሉ ንሳቶም እውን ንድንጋፀን ህዝቢ ኤርትራ ዘይኮነ ግን እቲ ዝሰርሕዎ ዝነበሩስ ብገርሂ ዝሰርሑ ዝነበሩ ዳርጋ ዕሽው ኢሎም ዝሰርሑ ዝነበሩ ክትብሎም ትኽእል ከም ገዛእቲ መጠን በርቶም ካልኦት ብጀካታ ናይ ረብሖም ካልእ ነገር 5 ሳንቲም ከውፅኡ ይክእሉን እዮም ነይሮም ስለዚ እዚ እቲ ታሪክ ናቶም ሕጂ ኸ ተገምጢሉ ናብ አፍሪካ ክምለስ ንሪኦ ኣለና ማለት እዩ This railway line will pass through 4 African nations, Angola, the Democratic Republic of Congo, Zambia, and then finally Tanzania and Dar es Salaam, with mines in the DRC, a grand plan to exploit Africa's mineral wealth. This is America's plan. And Tanzania was the last part of the puzzle, hence the $250 million investment. This is the first reason. The second reason is the scramble for influence in Africa. And here the US is competing with China. China already has a strong presence in the region. It has multiple mines in Zambia. It is also investing in railway stations and renovations. So the US is basically playing catch up. And with this latest move, Washington will be hoping to one-up Beijing. How will China respond? Well, it already has. You see, for years, China was pouring money all over Africa, approving loans worth over $10 billion every year. But those loans dried up. ሰብ እንታይ እዩ ሕጂ እዚ ኣሜሪካ ትገብሮ ዘላ ነቲ ሓያል ዝኾነ ኢንቨስትመንት ናይ ቻይና ብኣፍሪካ እንካን ሃባን ዘለዎ ንኣፍሪካ ድማ ቻይና ንፀጋታት ጥራይ ኮነን ትጥምቶ ዘላ ምስ ኣሜሪካን ኤውሮፓን ፅቡቅ ዝምድና ስለ ዘይብሎም ኣብቲ ግሎባል ሳውዝ ወይ ከዓ ግሎባል ማጆሪቲ ዝበሃል ኣብኡ እዩ ፖቴንሻል ዝረኣዮም ዘሎ ስለዚ
ኢትዮጵያ እንድሕር ወሲድካ ግብፅ እንድሕር ወሲድካ እተን ብዙሓት ሃገራት ህዝቢ ዘለዎን ማለት እዩ ስዑድያ እንድሕር ወሲድካ ንታሕቲ ወሪድካ ዚምባብዌ እንተወሲድካ ኬንያ እንተወሲድካ እዚኦም ብዙሕ ህዝቢ ዘለዎን ሃገራት እዮም ኩለን ድማ ንብረት ናይ ቻይና እየን ዝገዝኣ ስለዚ ቻይና ንኣፍሪካ ዕዳጋውን እያ ትሪኣ ተርጀኹን ቴክኖሎጂ ናቶም ከምዚ ኤውሮፓውያን ናትና ንብረት ኣፍሪካ ክገዝዎ ይክእሉን እዮም ኢሎም ስለ ዝንዕቁ ዓቕሚ ስለ ዘይብሎም ንዓና ክምዝምዝ ጥራይና ፀጋታት ወይ ከዓ ማዕድናት ንክንወስድ ጥራይና ክንወስድ ንኽእል እምበር ምስ ኣፍሪካ እምበር ካልእ ንግዲ ክትገብር ኣይትኽእልን ኢኻ ዝብል ወይ እውን ናይ ሕርሻ ገለዮም ክሰዱልና ድኽእሉ እግበር ካልእ ዓቕሚ የብላን ኣፍሪካ ኢሎም እዮም ዝኣምኑ ቻይናን ከምኡ ይኮነን ንብረት ናቶም ቀንዲ ገዛእናቱ ኣፍሪካ ምዃኑ ይፈልጡ እዮም ንፅባሕ ድማ እቲ ዝበለፀ ብዙሕ ህዝቢ ዘለዎ እዩ ስለዚ እንካን ሃባን ምስ ኣፍሪካ ከም ደዋፆም ይፈልጡ እዮም ኣፍሪካ እቲ ኮንቲነንት ክህብቱም ይደልይዎ እዮም ስለምንታይ ዕዳጋ ናቶም ምዃኑን ስለ ዝፈልጡ ኤውሮፓ በንፃሩ ኣፍሪካ ክህብቱም ኣይደልዩን እዮም ስለምንታይ ኣፍሪካ እንተሃብቲሙ እቲ ፀጋታት ዝምዝምዝዎ ዘለዉ ክረኽብዎ ኣይኮኑን እዚ ብዋጋ ናይ ኣፍሪካ ሃብቲሞም ትማሊ ሎሚ ድማ በቲ ፀጋታት ናይ ኣፍሪካ እዮም ዝኸዱ ዘለዉ እሱ ጠጠው እንድሕር ኢሉ ፅልዋናቶም ክወድቕ ምዃኑ እቶም ስኮላርስ ናቶም ዝብልዎ እዩ ስለዚ ቻይና ዓመት መፅኣ ኣብ ኣፍሪካ 10 ቢልዮን ዶላር ኢንቨስት ትገብር ኣላ ይዝበሃል ዘሎ ሕጂ ስምዕዎም ኤውሮፓውያን እንታይ ይብሉ ኣለዉ እቲ ሓሶት ናቶም በሚድያ ከመይ ገይሮም ፀረ ኣፍሪካ ይኸዱ ማለት እዩ They have to cut back on the amount of loans they're taking out because they will have trouble repaying them. As a result, the whole Belt and Road Initiative has slowed down in Africa. One of the problems that the West faces is that private or foreign direct investment depends overwhelmingly on the private sectors of Europe and the United States, whereas China has a stronger ability to manipulate the amount of foreign direct investment that goes in. The government plays a larger role. Beijing is getting ready to እንታይ እዮም ዝብሉ ዘለዉ ብሓፈሻ ኣፍሪካ ቻይና ስነ ኣፍሪካውያን ማኒፕሌት ጌራ በቲ መንግስቲ ክገብሮ ዝኽእል ፕሮጀክትታት ጌራ ከምዚ ዓብ ነገር ትገብር ዘላ ዝመስል በንፃሩ ኤውሮፓን ኣሜሪካን በቲ ፕራይቬት ሴክተር ገይሮም እዮም ብዙሕ ኢንቨስት ዝገብሩ ስለዚ ንዑ ኣኪቦም ተዝርይዎ ነይሮም ከም ሓደ ዓብዪ ኢንቨስትመንት ምተረኣየ ስለዚ ቻይና ማኒፕሌት እያ ትገብር ዘላ ኩሉ እዚ እንታይ እዩ ነዚ ናይ ቻይና ሰሚት ምስ ኣፍሪካ ትገብሮ ዘላ በዓል ፕሬዚደንት ኢሳያስ ከይዶሞ ዘለዉ ንዑ ንምክፋእ እዩ Forum on China-Africa cooperation. The event is held every 3 years, and this year takes place against the backdrop of slowing economic growth in China. Beijing will therefore be keen to boost its presence in Africa, and the Chinese government says it wants to, quote, open up new vistas for China-Africa relations. David Shin served for 37 years in the US Foreign Service, with assignments at American embassies in Kenya, Tanzania, Mauritania, Cameroon, and Sudan, and as ambassador to Burkina Faso and Ethiopia. He's the co-author with Josh Eisenman of China's It's important to point out initially that there is some confusion as to what investment is in the context of China's investment with all of these. كل زي زرباه نوح انترفيو يجيرو بملاتا فيديو انت سمعك انتايو ቻይና ንኣፍሪካ ትሰርቅ ኣላ ሰራቐሲ ንዓመታት ዝሰርቀን ዝምዝምዝን ዝነበረ ሃገርን ኮንቲነንትንሲ ሎሚ ተገምቲሉ መን ይሰራቂ ኢሉ ክነግረካ ከሎ ክትንቀቕ ጥራይ ዘለካ ምክንያቱ ንባዕሉ ክሰርቕ ዕድል ስለ ዝሰኣነ ይሰርቕ እንዲ ዘሎ ግን ቻይና እውን ዝያዳ ትወስድ ኣላ ትነግድ ኣላ ስለ ዝበሉ ኣፍሪካውያን ድማ ዓይኖም ስለ ዝተኸፍተ ዘርብሖም ነገር ድማ ከቢድ ስለ ዘይኮነ ንኽርእይዎ እዚ ብጣዕሚ ከፍሮም ጀሚሩ ኣሎ ነዚ ግን ቀደም ፕሬዚደንት ኢሳያስ ነጊርዎም ነይሩ እዩ እዚ እቲ ፕላን ቅድሚ ዓመት ከይዱ ከሎ ዝበሎ ክንርኢ a global order or a world order that enables everybody to share, cooperate. Complementarity will have to be there. You can't contain someone, you can't contain one nation, you can't force or even use force, all sorts of coercion to subdue nations. So, እዚኣ ኣብራሻ ከሎ ዝበላያ ሶሪ ኣብራሻ ከሎ ምስ ጋዜጣታት ዝገበራ ኢንተርቪው ናይ ሕጂ ቋንቋ ናይ ቢዝነስ ሽርክነት እዩ እንካን ሃባን እዩ ንግዲ ማለት እስን ኣብቲ መሰረቱታት ኢኻ ተሪኻዮ እንካን ሃባን እዩ ቻይና ድማ እንካን ሃባን እያ ትብል ዘላ ብሓይሊ ሃበና ይትብልኒ እያ ንዓኻ ኣጊዳ ነቲ ኣብ ስልጣን ዘሎ መራሒ ጨውያ ንዕኡ ዕልዋ መንግስቲ ገይራ ምስ ካልኦት ከርብሕዋ ዝኽእሉ ሰባት ወጊና ኣይኮነን ትገብር ዘላ ቻይና ምስቲ ኣብቲ ሃገር ዘሎ እቲ ህዝቢ ፅቡቕ ይኹን ሕማቕቲ መራሒ ኣብቲ ሃገር ዘሎ ከምኡ ድማ ትሕግዝ ዝብል ኢንተርናሽናል ሶቨሬኒቲ ወይ እውን ልኡላውነት ናይ ሃገራት ክኽበር ኣለዎ ነፍሲ ወከፍ ሃገር ሕማቕ ይኹን ፅቡቕ መርሕነት ናቱ እቲ ህዝቢ ባዕልዩ ከኣልዮ ዘለዎ ወይ ዝኾነ ክገብር ዘሎ ናይ ደገ ምትእትታው ክግበር የብሉን ስለዚ ቻይና ነዚ ኢንተርናሽናል ሕጊ ስለ ተኽብር ናብ ኤርትራ ድዩ ናብ ኬንያ ድዩ ናብ ናይጀርያ ድዩ ናብ ግብፂ ወይ ደቡብ ኣፍሪካ ክትከይድ ከላ ንነፍሲ ወከፍ ሃገር ኣኽቢራ እንካን ሃባን ምስኦም እያ ትብል መንግስቲ ተቐይሩ ምስ ዝተቐየረ ድማ በስመ ኣብ ኢሎም ክሰርሑ ይኽእሉ ከምዚ ዓይነት ሲስተም ድማ ኢና እንደለና ሓደ ግን ኣብ ቻይና ኣብ ኣሜሪካ ዘሎ መንግስቲ በቃ ከምዝብ ክሰርቀካ ደው በለለይ ክበለፀልካ ይብላካ ኖ ኣነሳ ይደልን እየ ምሳኻ ክሰርሕ ኣይደልን እንተልካ 200 ዓይነት ገዳ ይውርደልካ ዝኾነ ነገር ኢንተርናሽናሊ ኣክሰፕትድ ዘይኮነ
زي حقاوي قدا قبل الإيرترا وريدو زلو قدا زي حقاوي مخنيات حقاوي قدا زبال انتايو اتي سكيورتي كونسل نايو نسون بحصوت كقبر غلن يوجن حقاوي قدا زبال UN كقبر خليو ناي إيرترا قبل الإيرترا وريدو زلو قدا اتي زخف أيوتي ناي سويفت قدا زبال تزخف أي زبال معناتو بس أمريكا ترى دي كونس مسمولة عالم نخيت نقص على زخل كلاكا نزخون يكون كتجزء دما عاب عقبة سلة فترة لكا تزي إذا زقبر زلو كم ز عينات عالم عين دلنا معنا ناس أخوينا مزدلنا يو كنسر حلو نخد نعمله بريزنت سياس زارب زلو لذي نتنا توم مانيبوليشن حصوت كنت إنك أقول لكم كلا لنا تلك كم بريزنت سياس دما كلا حدا عب سكولر كيشور محبوباني you made that point in other in your essays etc that this whole in a sense the West having lost control of the world, the crisis of leadership in the West, and how the global South and the whole shift of power is really what's going to define geopolitics, not just now, but in the decades and century to come. You, of course, have written extensively on the Asian century. Many observers have said that this could be the Indian century. Tell us why you think the West is in a crisis of, say, leadership, geopolitical strategy, and why you think there's been this shift of balance of power. حتى تدل عباي حتى انت تبلو زلا معربة عالم وديو ناتو سرح ناتو مرحنات ناتو حيلي نادا خميز خيزلو إذا زبان زي مبزحت زي أبس كولار تايزبل زبان آسيا يزبل زبان أوروبا أنا أمريكان حليفو زبان آسيا يزبل حكي دما there's a good reason for it China ولو هند لو إندونيسيا لو جابان لو ساوث كوريا لو so if you تي نتكو طبعا عالمنا درايفز قبر زلو كله ما ويام زلو تحت توريت كاس العربي مرات كلامله إيران أقاطع زلوم حزب زلوم تكنولوجي زلوم كله ما ويام زلو زبان آسيا يحجي زلو كم زكنو ست حققن تمعربا عالم نتسلطان عالم اب IMF يغون وورلد بانك يغون اب قله نعوك قد فايده لين اذا دما زي فتحوات تايدا نعلمنا زي وكليو نابلي تزارب اسك سلامتها خم تبلي لا تحت الله the West clearly has got to accept that its capacity to dominate the world in the way that it could in the past is over. I mean, it's hard to believe this, right, Sonia? 100 years ago, in the year 1924, 100,000 Englishmen could rule over 300 million of our ancestors, the Indians. I find that quite amazing. 100,000 Englishmen ruling 300 million Indians? How is that possible? But it happened. It's a very powerful statement. دايزبل زلو بحفشة بحتر زبلة ناي معرابا عالم حيلن أبلان تلوو جزيو أبكعيو تناي كرم منتالي تبرسهم زلو 100 شع زخون انجليزاويان من 300 مليون زخونو هنداويان يم حضروا نيرهم ني بس حكفالنا عالم دما يم حضروا نيرهم زي تناي بريتش امبايرز بحالي زي نقر زلو ازي جزيو أبكعيو كما يجرشعو خينو كالا رسيو انت لو مجن كتحالمون يبلكان ات انجليز بهالكساب اجي فلخ قبل انجليز فتن كم تناي قدم حيلي زلو مسيلو فانت رعرع قبل يدي فتن وطبعا هاتو اتناتو جزءات زنبرات كم حسوم استسرقت هندون انت خونت لعلناي عبد انجليز عبك طبعا لو ترايدي كونسي كلتا سلسة عصفناتو كون كم زغلاف زمص زل عمتاتي زنجر بنصارو انجليز بحال نقول قولات قصو بقلطف زخي زلو قطباينا نزارب زلنا تمساسالت امريكا زبحالون اج اناتهم كركبو مخان فلوتيو ناي غزي حتو ترايو اناتو لنكنه إلى ماسك اب اكس بوست غير نيرو بزي نخدو زلنا ناي عدا بزي نخدو زلنا جنزب برينت نغبر زلنا نطفاتنا مارشا وسخنا نخي زلنا نوتقاتنا مارشا وسخنا نخي دلنا እዚ ነገር እዚ معلم انت زي تغيرلو ناي امريكا ايكونوميك دومينيونس ناي غزي حتى دامبر كودق يو مجمريد ما يكون وورنينج ناي إلى ماسك ناي تي جي بي مورغان تشيز بال جيمي دايمونس بال توم زعبي بانكرز ناي بلاك روك كلاتهم امريكا بزو تخدو زلا تقصيلا مودا قاي ترفني يمزول زلو مسحو سابلهم كنت يبلو كحويو دما عقم خمزه يبلو نتو زلو صقم كفتحو خمزه كله سلامتاي اتبايتون امريكا نعو نخغبر عقم يبلو نعو خغبر زفتن دما كمرص ايكلني ስለዚህ ክምረጹ ተኮይኖም ድማ ኩሉ ግዜ ገንዘብ ፕሪንት ናገበርካ ለዓቅም ካብ ዩክሬን ታቱ ኣብ እስራኤል ትብ ኣብ ካሊ ኣብ ታይዋን ትብ ኣብ ካልኦት ነገር ክትገብር ኣለካ ከም ዘለካ ክትመስል ኣለካ ኣብ ኬትካ ኣብ ታንዛኒያ ክትገብር ትፍትን ምስ ቻይና 4% 5% 6% ግሮዝ ዘለዎ ቁጠባ እዩ ስለዚህ ክህብ ይኽእል እዩ ምክንያቱ ትሬድ ሰርፕላስ ስለ ዘለዎ ፖዚቲቭ ስለ ዝኾነ ኔጌቲቭ ዝኸይ ዘሎ መንግስቲ ይኮነ በንጻር አሜሪካ ኔጌቲቭ ለ30 ዓመት ከይድሎ ትሬድ ዴፊሲት ጥራይ ዘሎ ኩሉ ግዜ ስለዚህ እቲ ሪያሊቲ ካብ ገንዘብ ፕሪንት ስለ ዝገብሩ ዘሎ እቲ ገንዘብ ናቶም ሪዘርቭ ከረንሲ ስለ ዘሎ ጥራይ አሜሪካ ዝቕፅሉ ዘሎ እምበር ዴት ሪዘርቭ ከረንሲ ዝበሃል ናይ ዶላር ከለል ዝተኣለየሉ መዓልቲ ቁልቁለት አሜሪካ ብዝቀልጠፈ ፍጥነት ከይድ ምዃና እዮም ዝነግሩ ዘሎ ሕጂ ናይ አሜሪካ ጥራይ ኣይኮነን ኣብዚ
ኤሮጳ ዝገብርዎ ዘለዉ ራዩ መጀመርያ ብጀርመን ክንጅምር ኢና ናይዚ ኣብ ካልእ ግዜ ከምፃልኩም እየ It was real. The West was just so incredibly powerful. But the world has come full circle now. And the West now represents 12% of the world's population. The rest make up 88%. And I already illustrated by comparing Europe's GNP with China's GNP. The relative share of the GNP of the Western countries is going down. Let me give you another comparison. Okay, in the year 2000, roughly around then, the combined GNP of the G7 countries, representing the West, was 2.5 times bigger than the BRICS countries in PPP terms. Now G7 is smaller than BRICS. See, that's how times have. كل ነገር እዩ ብኩሉ ዓይነት ብቁፅር ዝዛረብ ሰብ ድማ እዚ ስኮላር እዚ ብኸመይ ዓብ ክብሪ ዝወሃቦ ወዲ ሲንጋፖር እዩ እንታይ ትብል ዘሎ ኣብ ዝሓለፈ ዓመታት ብኩሉ መለክዕ እንተሪኢኻዮ ምዕራባዊ ዓለም እናደኸመ ይኸይዱ ብብዝሒ ህዝቢ 12% ናይ ህዝቢ ዓለም እዩ ስለዚ ከም ዓብ ነገር ጌርካ ክትዛረበላ ይግባአን እዩ ምክንያቱ ሰብ ስለ ዝኾነ ዝበዝሒ ህዝቢ ዝነብረሉ ዝለዓለ ስልጣን ንዑ ኢኻ ክትብ ዘለካ ክልተ ቀደም ብቁጠባ ሓያላት ስለ ዝኾኑ እዩ ክብሪ ዝወሃቦም ነይሩ ሎሚ ብሪክስ እዩ ዝዓበየ ቁጠባ ስለዚ ብቁጠባ እውን እቲ ብሪክስ ዝበሃል ልዕልዮም እዩ ብብዝሒ ህዝቢ ብብዝሒ ፀጋ ብቁጠባ ብሰለስተ እዩ ስለምንታይ ዳዮም ኣብ ስልጣን ዘለዉ እንድሕር ኢልካ ነቲ ናይ ዓለም ሓይልታት ናይ ዩኤን ይኹን ናይ IMF ናይ ወርልድ ባንክ ነቲ ሲስተም ባዕሎም ስለ ዝሃንፅዎ ባዕሎም ድማ ስለ ዝቆፃፀርዎ ዘለዉ እዩ እዚ ድማ ናይ ግዜ ሕቶ እዩ እቲ ብሪክስ ናቱ ሲስተም እስክሳብ ዘቆም እዩ ድሕሪኡ እቲ ፅልዋናቶም ኣብ ሓደ ለይቲ ዘይኮነ ቀስ ብቀስ እናወደቐ ክኸይድ ምዃኑ እዩ ዝነግር ዘሎ ነዚኣ ጥራይ ድማ ኢና ክንርዳእ ዘለና ሕጂ እቲ ውድቀት እንታይ ከም ዝመስል ብኸመይ ከም ዝትግበር እዩ Germany's armed forces are withdrawing their troops fully from Niger. Negotiations with the ruling junta broke down earlier this year. Niger, which is in West Africa, was a key base for Western nations trying to contain terrorism in the Sahel. Around 100 German troops. So German ናልብለና ሰራዊት ናይ ጀርመን ካብ ኒጀር ክወፅእ ተገዲዱ እንታይ ክገብር እዩ ትብል መጀመርያ ሰራዊት ናይ ጀርመን ሲ ኣብ ኣፍሪካ እንታይ ክገብር እዩ እንታይ ክዋፂ ዝገርም እኮ እዩ እዛ ኒጀር ትበሃል ሃገር ግን ቅድሚ ዓመት ኣቢላ ብዕልዋነት ስልጣን ካብ ዝሕዝዎ መጀመርያ ነቶም ናይ ዓመታት ገበቲ ዝነበሩ ፈረንሳ ካብ ዓድና ውፁላ ብምባል ድሕሪ ክንደይ ወለቕ ዘለቕ ንዖም ሰጊጎሞም ድሒሮም ነቲ ኣሜሪካ መዓት ሚልዮናት ኢንቨስት ገይሩ ዝነበረ ሰጊጎሞ ጠርኒፉ ወፂሎ ሳልሳይ ድማ ሕጂ ድማ ናይ ጀርመን ኣብኡ ዝነበሩ ጠቕሊልኩም ውፁ ተባሂሎም ክሳብ ሕጂ ኣብኡ ምንባሮም እውን ዘገርም እዩ እንታይ ክገብሩ ኣትዮም እስከ ስምዕዎም Have been stationed there and established a mission to train Nigerian forces. Chancellor Olaf Scholz traveled to Niger in 2022 to monitor progress and to hold talks with the president. But the cooperation fell apart when Niger's army seized control in a coup last year. Well, more now from DW's political correspondent Simon Young here in Berlin and from DW's correspondent Christine Mundwa, who joins me from Lagos. Good to see both of you. Simon, let me start with you. Why was the Bundeswehr, the German military, in Niger? I mean, what was their most important mission? Yeah, Brett, this Bundeswehr mission has been through a number of phases, but it began in 2016 when the Germans set up a supply base in Niger, which was really there to provide logistic support for their operations in neighbouring Mali, in particular the German role as part of the United Nations MINUSMA stabilisation mission for Mali. But that came to an end in 2023. Since then, this... ኩላቶም እዞም ኩሎም ሰራዊት ናብ ኒጀር ኣትዮም ዝነበሩ ፍሉይ ድንጋፀ ናይ ኒጀር ስለ ዘለዎም ህዝቢ ኒጀር ብግብረ ሽበራ ንኸይጥቃዕ በቃ ንዓታቶም ንምሕላው ካብ ሓልዮትን ድንጋፀን ዝተበገሰ ርሕሩሓት ስለ ዝኾኑ ናይ ጀርመን ሰራዊት ኣባትዩ ነይሩ ናይ ፈረንሳ ሰራዊት ኣባትዩ ነይሩ ናይ ኣሜሪካ ሰራዊት እውን ኣባትዩ ነዚ ህዝቢ ክከላኸለሉ ካብቲ ዘለዎ ሽግር ንኸውፅኦ ይፅዕር ነይሩ እዮም ትብልኻ ጆክ ማለት ከምዚ ክብለኩም ከለው ትስሕቁ ከም ዘለዎም ይፈልጥ እየ It has never been done. It's the case. It's ምክንያት ከሆነ አይክልኒ ፍሉጥ ነገር እዩ እንታይ ዳዩ ኒጀር ብዙሕ ፀጋታ ዘለዎ ሃገር ስለ ዝኾነት ንምዝማስ ክትዕመም እቲ ኣብቲ ሃገር ዘሎ መንግስቲ ለሚንካ ብዲፕሎማሲ ጥራይ ከተስምዖ ትኽእል ኢኻ ኣብኡ ሰራዊት ተለካ ኣፍንጩ ክጠውዮ ከተፈራርሆውን ስለ ትኽእል ከምኡ ድማ ነቶም ጂሃዲስት ዝበሃሉ ዘሎ ግብረ ሽበራውያን ትዕጥቖም እሞ እቲ መንግስቲ ብሕም ድሕሪ ኢልካ ንሳቶም መንገዲ ኣርኢኻ ብድሮናት ጌርካ መሪሕካ ተምፅኦም ንሳቶም ነቲ መንግስቲ ምስ ሃረሞ በጃኽ መሓገዙ ዝበለ በቃ እምበር ክንሕግዘካ ኢና ነቲኦም ደው ኢልካ ተመለሱ ትብሎም ንሶም ድማ ነቲ ሃብቲ እምበር ነዚን ክንወስድ ኢና ምንታ ንክንሕግዘካ ክሕግዘና ምንታ ተባሂሉ ንምዝመዛ ዝግበር ታክቲክ እዩ There's no game ኣብዚ ናይ ርሕራሓይ ምክንያት የብሎምን ስለዚ እዚ ንጹር ክኾን ኣሎ ውፁ ተባሂሎም ኣሎ
ንሶም ውፅእ ስለ ዝተባሃሉ ካልኦት ሃገራት ከም በዓል ስዊድን ዝገብርዎ ዘለዎ ድማ ከስካኣኩም ይዝራይዎ The of geopolitics, the Sahel region has emerged as a focal point of shifting alliances once again. Mali, Niger, and Burkina Faso, erstwhile stalwarts of the G5 Sahel alliance, have not only severed ties with the group, but they have turned towards the West as adversaries. And the pivot has now begun to show the impact of some of those long-standing relationships. Denmark, for one, has become the latest Western country to close its embassies in Mali and Burkina Faso, following the likes of Norway, Sweden, and France. Have a listen to this. We have a clear interest in the African countries. So እንታይ ገብሩ ጀሚሮም ኣሎ ምዕራባውያን ሃገራት ቦታ ናቶም ስለዚ ነቶም መሻርክቶም ዝበሃሉ ኣሜሪካ ፈረንሳ ገለመለ ስለ ዝሰጎጎኦም እዚአን ሃገራት እዚኣቶም እንታይ ገብሩ ጀሚሮም ነቶም መራሕቲ ናይተን ሃገራት ነተን ኣምባሳደራት ናተን ዴንማርክ ኣምባሳደራ ስዒባ ስዊድን ኣምባሳደራን ትህቦ ዝነበረት ረድኤት ነቶም ድኻታትን ጠጠው ክነብሎ ኢና ኢሎም ስለዚ እቲ ረድኤት ዝበሃል ናይ ድንጋፀ ከም ዘይኮነ እንታይ ዳ ፖለቲካዊ መሳርሒ ምዃኑ በቲ ናቶም ኣካይዳ ክትሪኦ ስለዚ ዴንማርክ ኖርዌይ ስዊድን እቶም ናዶም መሻርክትና ንዖም ስለ ዘውፃኹሞም ንህዝብኹም ነቲ ድኻስ ህዝብኹም ረድኤት ኣይንህብን ኢና ብምባል ይሃድሙ ኣለዉ ስለዚ እቲ ድንጋፀ ዝበሃል ፖለቲካዊ መሳርሒ ምዃኑ ክትፈልጥ ክትክእል ኣለካ እኽሊ ሒዙ መፅዩ ከምዚ እናደንገፀ እቶም ረድኤት ዝቡኻ ጥራዮም ዝኾኑ ሕማቅ ክዳን ዝተኸደኑ ገለመለ ንሳቶም መሳርሒ ናይቲ ፖለቲካ እዮም maybe ንሳቶም ብቕንዕና ዝገብርሉ ቆልዮም እቶም ሰባት ኣብ መሬት ኣባይታ ዘለዉ ንሱ እውን እኳ እናተጠራጠርኩ እንደ እቲ ፖሊስ ንዖም ዝህብ ዘሎ እኽሊ ግን ንረብሓናቱ ፅልዋናቱ ኣጀንዳናቱ ንኸሳልጥ ኢሉ እዩ ስለዚ ፍሪላንች ዝበሃል ናይ ጥርሑ ረድኤትን ምሳሓን ከምዘየለ ካብቲ ተግባራቶም ንርኢ looking towards us in Europe as they chart the course for their future. We must demonstrate that we offer an attractive alternative to the increasing Chinese and Russian influence on the continent. In place of the closed embassies, Denmark plans to open new embassies in Senegal, Tunisia and Rwanda. These locations seemingly better serving its strategic interests and enhancing relationships within regions it deems more stable and promising. Yet በንጻሩ ናበይ ገጾም እትረድኤት ናቶም ናተን ምሳና ከርባሓና ዝኽላ ዝበልወን ቱኒዝያ ሴኔጋል ናብ ራሻ ንኸይትኸይድ ስለ ዝፈሩ ዘሎ ባይ ወይ ነዛ ቪድዮ ክገብር ከለዉ ቅድሚ ዝተወሰነ ሰዓታት ሓደ ፍሉይ ልኡኽ ናይ ሴኔጋል ድማ ንራሻ ኸይድሎ ምዕራባውያን ሃገራት ክእውዩ ጀሚሮም ኣለዉ ስለዚ ራሻ ብሓይሊ ኮነት እንተቲ ቦታታት እቋፀሮ ዘላ እዚ ምዕራብ ኣፍሪካ ብኤውሮጳውያን ዝሰልቸዎ ስለ ዝኾነት መንሰይ ጠቕላላ ካብዚኣቶም ክንረሕቕ ኣለና ምስ ራሻ ኣላያንስ ክንገብር ኣለና ምስ ፑቲን ዝምድና ክንገብር ኣለና ምስ ቻይና ዝምድና ክንገብር ኣለና ንሱ ውፅኢት ደምፅእ ምክንያቱ እዚኦም ክልተ ሓይልታት ኣብ ውሽጣዊ ፖለቲካ ናትና ያትውን እዮም ወታደራዊ ታዕሊም ሃቡና እንተኢልናዮም ክቡና ዝኽእሉ ሰብ እዮም ማዕድናት ኣለና ከነውፅእ ሓግዙና እንተኢሎም ክሕግዙና ዝኽእሉ እዮም ስለምንታይ ንሳቶም እውን ማዕድናት ስለ ዘሎ ራሻ ድማ ልዕሊ ኩሉ ናይ ኣፍሪቃ ደገፍ እውን ስለ ትደሊ ዲፕሎማቲክ ደገፍ የድልያ ኣብ ዩኤን ደገፍ የድልያ ስለዚ ንኣፍሪቃውያን ክትምዝምዝ ተሓስበሉ ግዜ እውን ኣይኮነን ዘላ እዚ እቲ ትኽክለኛ ሓገዝ ዝበሃል كتبهم سلتخل كلاتهم زمرحتني معرب أفريقيا كاب أوروبا هديمهم كاب أمريكا هديمهم مس راشا زمدنا يقبرلو مس تشاينا زمدنا يقبرلو السد ما يتوسي دم سألهم معربين حجرات دما كاب معلتنا معلتي إمباسيتاتهم كعص ونرلنا سلزي ترهراعز بحال ترديد بحال كله بسارحين هاي بوليتيكا مخانو كردانا كم زلوا اسكي نشتي نسمعيه بخلي تمن قد كروينا Where we've had these coups in Niger, in Mali, and Burkina Faso, what has followed is the West being kicked out or pulling back, and then the Russians filling that vacuum. And what that's done is sour diplomatic relations between neighbors who are now essentially camped into groups of those who are backed by Russia and those that remain firmly in the Western camp. For example, here in the region, there is the body ECOWAS, where the three countries in question, Mali, Burkina Faso, and Niger, have left and formed their own alliance. بحثر زبالة تقدايتي نيز قدايناي ناي أفريقيا نجحت بوليتيكاويان مرحتي بفلا يزوم حجاب سلطان دمت زلو نتناي معرب أفريقيا نتناي معرباويان بوليسي كايدا تبقى يرم سلا دفلتو سوس عمد كاسل زنبورا بتحتيو تحرنا سنتهم 5 عمد سوس عمد እቲ ዲሞክራሲ ተባሂሉ ዝተሸጠሎም ወላ ሓንቲ ውፅኢት ደየምፅእ መጋበርያ ናይቶም ዝገዝእዎምን ነቲ ሃብትናቶም ዝወስዱ ዘለውን ናቶም ውፅኢት ንዓታቶም ንኸርብሕ ዝተገበረ ምዃኑ ካብ መዓልትና መዓልቲ እናበርሃሎም ይመፅእ ስለ ዘሎ ነቲ ኩነታት ተረድዮሞ ካብኡ ንክእለዩ ንክሃድሙን ይፍትኑ ኣለዉ እጂ ናብቲ ናይ ዞባ will have to be there. You can't contain someone, you can't contain one nation, you can't force or even use force, all sorts of coercion to subdue nations. This is not acceptable. Yeah, President Siaz ብሎ ዘሎ exactly ኣብትናቱ ኣብቲ ዘለዎ ንዛረበ ዘለና exactly ንዑ ዝገልጽ እዩ ሃገራት ድሌተን ክገብራ መሰል ኣለዎን
ድሌትካ ስለ ዘይገበራልካ በዓልካ እናፀቐጥካ እናጨፍጨፍካ እናኣገድካ እናሃረምካ ምኻድ ግን ግዜ ይኮነን ወረድካ ው ዝገድድ ዝበርትዕ ቃላት ኣለዎ ነዚ ሕጂ ዘለናዮ ኩነታት ዝገልጽ This is the law of the jungle. We need to get out of this, the law of the jungle. And people will have to be free, live like human beings. No one nation has any right to come and impose its wills on. So, ሕግና ጫካ ማለት እዩ ሕግና ጫካ ማለት ዝሓየለ እዩ ዝድሌቱ ዝገብር ኣንበሳ እንተ መፅኡ ካብ ዝኾነ ይምንጥል ድሌቱ ይገብር ሕግና ጫካ ኣብዚ ዓለምና ኩሉ የብሉን ዳርጋ ሕግና ጫካ ግን ንነዊሕ ዓመታት ዝቐፀለ እዩ ሓያል ክትከውን ኣለካ ሓያል ድማ ብዙሕ ነገራት እዩ ዝገብር ኣብዚ ሩልስ ቤዝድ ወርልድ ዝብሉ ኣሜሪካ there is no rules ሳቶም ዝገበርዎ ወይ ሩል ዝኸውን ሳቶም ዝደለይዎ ወይ ዝኸውን ስለዚ ካብዚ ሕጊ እዚ ክንወፅእ ኣለና እዚ ዘረባ እዚ ቅድሚ ውሕዳት ዓመታት ኣብ ሓደጋ ክትዋይ ነዚ ሃገር ኢልካ ክትፈርህ ሎሚ ግን ብኩሉ ዓለም ዓለምና ኣብትቀያየረሉ ዘላ ትክክለኛ ቋንቋ ኮይኑ ካብ መዓልቲ ናብ መዓልቲ ናብ ተግባር ዝኸይድ ዘሎ እዩ ምስቲ ናብ ቻይና ከይድዎ ዘሎ በዚ መቃን ክሪኦ ክንፍትን ኢና ነዚ ሕጂ ዘለናዮ መጀመርያ ግን ነዚ ወባና Russia has the right to defend itself. Russia is defending itself on behalf of everybody, every people everywhere. So the question comes, what is the position of every nation as far as the imposition of sanctions on the Russian Federation or even declaring war against the Russian Federation? Our position was very clear. We are against containment. We are against the domination or hegemony of one nation. We can't accept it. It's not ours. So, ናይ ራሽያ ይኹን ናይ ካልእ ሓንቲ ሃገር ሰብ ገዳ ከውርደላ ተፅዕኖ ክገብረላ ውግእ ክውጀላ ኩሉ እዚ ንዓና ብመትከል ንቃወሞ ስለ ዝኾነ ኣንፃሩ ኢና ደው ንብል እናበለ ኣብቲ ኣብ ራሽያ ከሎ ዝበለ ግን ነቲ ኩነታት ናይ ኣፍሪካ ሪኢኻ ግን ኤግዛክትሊ ንዑ ዝኸውን እዩ መጀመርያ ግን ኣብቲ ናይ ዞባና ቀርኒ ኣፍሪካ ክንመፅእ ከለና ዓብ ቴንሽን እዩ ዘሎ ኣብዚ እዋን እዚ እስከ በዚ ንጀምር እንታይ ይብሉ ቀደም መስማት ያለበት ነገር ነው እና ፕሊዝ ሼር በጣም የግብፁ ወታደርም ኢትዮጵያውያን ዓብ ስጋት ተሰሚዕዎም ኣሎ and there is a good reason for it هذا كابو زي يجي إثيوبيان شيرز قبل بتصر على استفزاز مصر ورفع درجة التوتر في المنطقة. النهارده أعلنت اثيوبيا تعيين سفير لها بدولة أرض الصومال. كمان عقد رئيس ما يسمى كم زنريا زلنا أبزز حلفة معلتات إثيوبيا بزح من قصقاسات جيرالا بزح من قصقاسات جيرات فزلا دما بجبسي بقرباي كاتلو خمس زلو of course تزعبي national security ناي هاجراود احنا تزعبي سقات ناي جبسي بإثيوبيا يدمت سلازي نيوتوبيا every سقمتنا تايمز كاتلو this is حدا عبد تيمكم زلو ميزفلا so أبزك أربع معتاد إثيوبيا مس جبت مس سومالي لاند نتجرات توزنا برات MOU وعلك تجبر أنا هفتجب حرز بحال زنبرة نوعو كم قبل ملسنا تجمع الصومالي لاند كم حجر كتقبلها زبال زنبرة نوعو كتكبر زخل سقم توسيد على سلمة نتزنا برا قنصل زنا برا ملو إمباسي جرات طلع زخا نبحنت حجر recognize زجبر كله أمباسادر ناتكا كم إمباسي level تجبر سلزي indirectly نتناي صومالي لاند نخد قبله وين نخد عملنا نخد وجلا نعوز وسس سقم تسلز خانة جبت دمانة زي كاتل ولو مخنياتو زوج دايزي نجبت عويان سلامتها عبد تعطوا لهم تبعيلو حدا جنرال نايجبتي بتليفون زقبروا يلوم دما إثيوبيان يمزقبروا زلوزي نزيات مدرسة ريانا زي حبريتا زي سلامتها يقوم نب سوماليا تعطوا لهم سراويت سد زلوا نزبل كمل كله اسمه الصومالي لما جاء هنا وعمل اتفاقية بروتوكول تعاون عسكري هنا الدنيا قامت بقى بروتوكول التعاون العسكري أول حاجة ده بطلب مين الصومال احنا تي طلب وتهدراوي زمدنا ويون سممع غيرنا زلنا تحتو بسومال زمصنا نحنا زغبرنا اي كام نو بايت تزبلو زلو ملو حق قبل ايكني معناته جبسي ني اثيوبيا نمعطاو بكل منقدي ليتمعلت مسرحه نيرا ግን اتعدل دما جبسي ሶማሊያ ቀደም ምስ ኢትዮጵያ ኮይና ነይራ ተዘገርም ናይ ዓቢ ዕሽነት ናይ በሐቂ ዝሕዝነካ ፖለቲካዋ ካይዳናት ናይ በሐቂ ዕሽነት ዘለዎ ኣብቲ ዞባ ኤርትራ ሙሉ ብሙሉ ኣጎን ኢትዮጵያ ነይራ አቢ አሕመድ በዓሉ አፍነ ፊሑ አፍልብነ ፊሑ እንታይ ኢሉ ኤርትራ ማለት ንሃገራዊ ድሕነት ናይ ኢትዮጵያ ልዕሊ ማንም ትቃለስ ሃገር እያ ዝኾነ ይኹን ፀላኢ ኤርትራ መፅኡ ካርመና ዝኽእል የለን ብለ ሓቂ ድማ ምክንያቱ እቲ ኩነታት ኣብቲ ረስኒ ዝነበረሉ ግዜ ነቲ ዝኸውን ዘሎ ብትክክል ፕሬዚደንት ኢሳያስ እውን ተዛሪቡሉ ነይሩ ናይ ኤርትራ ድሌት እንታይ ምዃኑ ኣብቲ ዋህነቲ ንጹር እዩ ነይሩ ንኣብነት ኣብዚ ንርኢ ኣብዚ ክምለስ ኢና The normalization of expectations. Mr. President, thank you very much on behalf of CGTN for talking to us. Now, the relationship between Ethiopia and Eritrea has been fixed and remarkable achievements within a very, very short period of time been seen. What do you make of the whole development now that we are here now?
we have been in an abnormal situation for so long without any rationale, without any justification. We're coming back to normalcy. It's as simple as that. Now, many of us expect. So, እንታይ ዝብለ ዘሎ ኤርትራን ኢትዮጵያን ኣብ ዘይ ኖርማል ኣብ ዘይ ንቡር ኩነታት ነዊሕ ዓመታት ፀኒሐን እየን ሕጂ ናብቲ ንቡር መንገዲ ኢና ንመፅእ ዘለና ንቡር መንገዲ ድማ ሽርክነት ሓበራዊ ስራሕ ምዃኑ ናብኡ ኢና ንጓየ ዘለና ቀፂሉ ዝብላ ድማ The economic, political importance of the return of, should I say, Eritrea back in the region, also between the two countries. What is the expectation from now on, both in the region and between the two countries, Mr. President? We have to recoup lost opportunity. It's an opportunity lost, or it's an opportunity cost of the last 20 years and more. Recouping. ኣብዚኣ ስእሊ ጥራይ ረአዩ እቲ ናይ ገጽ ፋሻል ኤክስፕሬሽን ይብልዎ ሰብ ብኣፉ ክሕሱ ይኽእል እዩ ብገጹ ግን ክሕሱ ይክእልን እዮም ዝብሉ ኣብዚ ወላቲ ኣቢ ንዑ ንከስድዕ ንኢሳያስ ንኽእምን ዝገብሮ ዝነበረ ኣክትስ ክትሪኦ ከለኻ ማቹሪቲ ናይቲ ፖለቲካ ሌቨል ክትሪኦ ከለኻ ናይ ኤርትራ ፕሬዚደንት ግን ሪሊ ነቲ ጌም ኣብ ዝፃወቶ ዘሎ እስካብ መጀመሪኡ ዝረኣዮ ገሚትዎ ከም ዝነበረ ግን ዕላማ ስለ ዝነበረ ንሱ እውን ነቲ ዝደልዮ ዝነበረ ዕላማ ክሳብ ዝሃርም ዩ ሃቭ ቱ ፕሌይ ኣሎንግ ነቲ ዘሎ ዝነበረ ምሱ ክትፃወት ኣለካ ትዘድልዮ ክትገብር ኣለካ ግን ኣብቲ ነገራት ናቶም ክትሪኦ ከለካ ኣብ ኩሉ ብዙሕ ስክፍታታት ከም ዝነበረ ትሪኢኻ recouping and rebuilding. It's a dual purpose crossroads to me. We have to recoup what we've lost. Definitely we need to move faster. We need to move in a better momentum. And then we need to replan and plan for. So ናይ ብሓቂ ነቲ ዝኸሰርናዮ ግዜ ክንመልሶ ክንክእል ኣለና ብዝቐልጠፈ ሓበራዊ ሽርክነት ጌርና ክንጓዓዝ ኣለና ስለዚ ኤርትራ ሙሉእ ፖዚቲቭ ኣወንታዊ ኣመለኻኽታ ከም ዝነበራ ዘርኢ እዩ እዚ ግን ናይ ኤርትራ ጥራይ ኣይኮነን ኣብይ ኣሕመድ ናይ ብሓቂ ዲስፖይንት ዝገብር መራሒ ምዃኑ ኣብ ግብፂ ረኣዩ ብዚ لن نقوم بأي ضرر لن نقوم بأي ضرر للمياه في مصر للمياه في مصر والله لن نقوم بأي بشم أملاك يمحل نجبت إن خيبدله إلكا محل الليل و بريزنت نجبت السيستم مالتيو ني أبي أحمد عبد جبس أبز مصلو نجبت إن خيبدله حماق نخي جبراسي بأملاك محل الليل و أبدا ما يمحلون يروش لذي نجيب تقب غامي خاط بدلات خلتونكو بدل كوين خصم عم زخل بنيل ترايخا بخالب ولا حد قبره ما يدخلني خاص لذي التناي نيل تراي كيكون هجر معنا بربراز بحال ودب أفدق بحر حيل بحر انتخانيتهم بخلتها من قدي كهرموم كم زغلو عبس قاعد يسمع عمالوس لذي أبي أحمد أبت زوباتي سوماليا أنصار قبتي أبقول نخينا كم زنبرت إيرترا أنصار قبتي أبقول نخينا خمس زنبرت نزخلو بعلى حشيش وانا تعدل نيرترا زيادة كتحجزو زفتنت هجر أقوانيوا كورر يا بحريك ملسي شجر كفترة لكم كبتاتنا قالوا كندي تعبيز اللو زربا كم دما نجبتي ني سوماليا الصومالي لاند سمع بمقبار نسوماليا الأولى ونتوم يدفرالو بتوم كادرتاتنا تجارو دما كم بتناينات هجر فحكنا بلاينا عبيدنا هجر تجبرنا جري بلانا بركة أشكال على المزراب نايزو كل وتسي دما نالكا سراويت نايجبتي أبتا عداتي له انتهي له وجهنا مالا سرطان سمعات سنانا الحاجة الثانية بروتوكول التعاون العسكري ليس ان احنا هنعمل قاعدة في الصومال لا ده غير وارد تماما رقم 3 مهمة البروتوكول ان احنا هنقوي الجيش الصومالي هندعمه هنعيد تدريبه هنخليه قادر على انه سنتايم زور زلو نحنا نعبزنا بجمرة تحطه كعب صومال زمتزي كالاي دما نابت بيس كنقبر سوميم حتتومنا أبعتنا دما قندي نتي أصوار كنبومينا كنعلمومينا كنمهرومينا نتي مكل خالنا وتحضروا عقبنا سوماليا حاف كم زبل نفسه تكلاخلن هجروك كلاخل كم زخلن كنقبرينا نابلي زارب زلو حتى بزي زارباجن نسومالي اللي عندنا هرمون كنحجزوا منا من حدود الصومال يقضي على المجموعة بتاعت الشباب الإرهابية يرجع بقية الصومالي لاند اللي ضاعت منه فدي 3 اهداف للجيش الصومالي علاوه بقى انه ايه هيامن منطقه البحر الاحمر ومدخل باب المندب هذا زدت زربان اتومي نزي ببزح الشارع قبر والله سلازي نحنا نحجز لنا هذه تطلب سلازي مثلا سلست حتتنا نحجز لنا بصوماليا تحجزنا تحتيتنا كلايدما وتحضروا بيس كنقبرينا ملو زلو هذا الشيء زخونه كوماندو اتيوم كم زلو
ዕጥቂ ዘለዎም እዮም ዝንገር ዘሎ ሳልሳይ ድማ ንሶማልያ ሰራዊት ናታ ንኽትሃንጽ ወታደራዊ ዓቕሚ ንኽትገብር ሃገራ ንኽተውሕስ ከምኡ ድማ ነቲ ልኡላውነት ናተይ ልኡላዊ መሬተይ ትብሎ ሶማሊላንድ እውን ኣካል ናይቲ ሙሉእ ሙሉእ ኣብ ትሕትያ ንኽትገብሮ ክንሕግዛ ኢና ከምኡ ድማ ነቲ ቀይሕ ባሕሪ ብኩሉ መገዲ በቲ ናይ ወሽመጥ ናይ ህንዳዊ ውቅያኖስ ዘሎ ወገን እውን ክንቋፀሮ ኢና ንኣልሸባብ ንምድምሳስ ከምኡ ድማ ነቲ ናይ ሶማሊላንድ ሓይሊ እውን ንምእላይ ክንሕግዝ ኢና ዝብል ዘሎ ስለዚ ድሮ እቲ ፕላን ካብ መንግስቲ ግብፂ ዝወፀ ኣይኮነን ግን እዚ ቪድዮ እዚ ኢትዮጵያውያን ሶማሊላንድን እዮም ሸር ዝገብርዎ ዘለዉ ንሓቅነቱ ባዕሎም የረጋግፅዎ ተመሳሳሊ ኣብታ ናይ ዓንተ በዝራናያ ነቲ ጉዳይ ክሳዕ ክንደይ በቀረባ ይከታተልዎ ከም ዘለዉ ነዚ ድማ الصومال اجتماعا على الفور مع السفير الاثيوبي ناقش فيه القضايا الأمنية في منطقة القرن الأفريقي وتعزيز العلاقات. هذه الحكومة أصدرت بيان تهاجم فيه مصر وتعترض ከምኡ ድማ ነቲ ኣብ ኤምባሲ ደረጃ ዝገብርዎ ዘሎ ጥራይ ዘይኮነ ሶማሊላንድ ሲ መግለፂ ውፅኡ ንግብፂ ምትእትታው ነቒፍዎ ኣሎ ንዑ ክመልስ ከሎ بالشدة على الانتشار الأخير للقوات العسكرية المصرية في الصومال. البيان بيقول ما معناه أن وجود قوات مصرية بيهدد الاستقرار في منطقة القرن الأفريقي. أولا من أنتم وبأي صفة تتكلمون؟ እንታይ ዝብሎም ዘሎ ናይ ግብፂ ሰራዊት ኣብዚ ቦታ ምእታው ንፀጥታን ርግኣትን ናይ ቀርኒ ኣፍሪካ ክርብሽ ምዃኑ እቲ መግለፂ ናይ ሶማሊላንድ የተኩር ይብል ኣሎ ክምልሰሉ ከሎ መጀመርያ መን ኢኹም ንስኹም ብናይ ስልጣን ኢኹም ከተዛረቡና ዘለኹም ስለዚ ኣካል ናይ ሶማልያ ስለ ዝኾንኩም ክዛረብ ዝኽእል መልሲ ክህብ ዝኽእል መንግስቲ ሶማልያ እዩ ንምስማዕ እዩ ስለዚ ነቲ ናይ ሶማሊላንድ ኣካይዳ بتري أنصارهم زغون الجبسي إخاترب زمالتي. الحقيقة التاريخية المعروفة للجميع أن أثيوبيا هي كانت وما زالت مصدر زيادة ما تبطنت به. ما كما يجيركم يوم من زوباك أرنا أفريقيا تربش حجر يا خطب تدخلوا بيناي سلطان تحكي أب أرنا أفريقيا تعمقوا سلامن ركعتنا يتزوبا تربش حجر حنت حجر يا زلا سادما إثيوبيا تبعل زيادة تقلنا بيها. مش إيرترا يكون مش كينيا يكون مش صوماليا يكون مش السودان يكون مش كله أبتزوبا زلو رباش يتحجر متلا نتسأتنا يتزوبا إثيوبيا أبزع ملو تبونت بيهاري مزلو. كل الصراعات في منطقة القرن الأفريقي وأطماعها في شواطئ الصومال المطلة على البحر الأحمر قديمة وما زالت قائمة. ثالثا مصر لن تتردد في حماية أمنها القومي وحماية أمن وسيادة واستقرار الصومال باعتبارها دولة عربية ويربط بيننا اتفاقية دفاع. شوف سالسايد ما جبسي مجمريا ناشونال سكيورتي حقر عود عنتا زد اللي قمت كلنا خطوة سد حرت بالحقر كم زي كونت كم دما صوماليا كم أكل عرباويت حقر ني صوماليا نمكل خالن محجازن نعنا زقرة بمخانو يوم زارو زلو سلس جبسي السيسي أبسط أن كنبر ندحر قينو أبعد بزوج ساعتهم زلوا يزنجر أبتاع سلطانو كقتل تقينو قداينا ينيل ما فز أمتح قبر الله ينتيلوهم أبقونيهم تمزبي نيل لنفسه كف جبس عود تنكفارستيا سلازي إثيوبيا بعلون في حيرهم بشجر فتيرهم ترايده كونس بنيوم بوجن فان نجيرو أتيو نتفانو كعطق كم زخل جبسي ردويو يقبرون تزيل لهم على تيو ناب شعبية زار مغنيات يبلومن بزيد ما بسوماليا أتيو وجن تدي جبره نتوم ناي أوروموديو ناي سومال عطقات جوجل هذا لو كلاتهم كعطقهم كم زخلن إثا إثيوبيا تبعن رجونات نخي تركب كل لك شجر فتر مخانو أمريكا خيتت عناد مان أمريكا زيادة تعطي قبر اللازغل نايل سيسي اتزجر لك فالدما دونالد ترامب سلطان تبتيو أبز حلفنا تديقا زي تبتن ويلهم نيرو حجي لما كل زي اليوم حقس قبر لهم كم زغل رجيت أنيا خوينك الزارب غل تزي أبي كام معلتنا معلتي شجرو ناقد لك خيد مخانو هنا نري التقرأي نشترينا أنا بيرترا أبتنا تشاينا خنا تكورينا شو قارسنا مجمر يا سواتينا نبهل هم تو تاريخ التمهرنا يوم قلنا ندي خوينا نقمت لنا 4 مليون 5 مليون ناتوهالنا سون غانا يتوصري مالتي توم بدحرينا استفطروا 6 مليون 4 مليون بصيهم نايزي وصيتايو 3000 عامات مولو او طورنت تقميطنا حزن هنا ناي خوينات جينا كم قلي ايدل لي انا حزي قدرت هاليك وا قدرت هالك كي مسواتك ركاو قاس جميلنا ني مسوات كفيلنا هنا هون بقلبت دلاي قبري زي اجراي تبع ነገር የለም ለዚህ አገር ሁላ
بالسلام قصل حبيبك مهاد زي كذا كنا تفطيري نود برجيس زخد سب فلتو أبو كنا نود بسرعة نود برجيس الخيل غير كده كم سلام دو مسرح كاروا بحالة خدمة كمان لازم كرمينا تاجم يلنا يكون كنزلوا على جنب سلام نانكم حلو جن يلنا دقيق أنا نو عليك نقولكم بزحي حاجة سو بحفشة أبزي حلف لنا ترينا ونزبلو يتحكيوا لا تقول تغلب سب لقوا فلتوا نقول تقاريسنا نمثلنا الديمقراطية لنا كنا مسؤول تسخف الناس نقول هذا إيش زبط حزبنا عندنا المجلس ما بيعرف تقرأ بحفشة أمونغو زيوم إليت ناي تقرأي زلو باسي درجنا بعد درجة نتا تقرأي تبعال نشتي أبزوحك مغاقلا خمزغل اتزلو وغندما درجة أبزوانزي نتشورنا خونيمت كم زلو يزن قرزلو أبزوانزي يتاجو ردا ناتو وغن هزو دكتور دبرتين دما ناتو وغن هزو نسلام ريد كم زي كونو ووغنوم حزوم ووغنوم نمدلدال يقواي خم زلو ينان رزالنا زخا إثيوبيا زأكل أب كمية عينت عزقتنا خد خلوي مسفانو زلو تقام دما أبوتو نهلوي سلازي تا إثيوبيا تبعال is really in critical situation أكندي نتي رسينو زلو ما يزحل غير كذا زحل دما ما مليسو لهم باز قبر مرحنا تاب إثيوبيا نرلنا زقول دايزي نعم زملكاتيو برجين أرتزو باس لزلنا بقرب دما نسلو سلزخنا كنكتاتلوينا ريبورت دما كنبينا هجي نابت هجي زلو أقداسي معبالك سجر What's going on? بوغن إيرترا تزعبي مايلستون زلو زي هجي نريا زلنا بريزنت هاجر إيرترا ناب ناينا كزعبي بريزنت هاجر إيرترا ناب تشاينا نابتي وعلانا تشاينان أفريكان كوبريشن نمقبار زعلمي كابلت 4 كسابلا 6 زغصل فورم نكسات فياتي زلو بزحات مراحتي أقدمهم يوم زعاتو مغنياتو وعول كي تجمرت كونفرنس كي تجمرو خلو diplomatic relationship كتقبر bilateral relationship كتقبر اتزبالة زي أقات عمسلو زخوني سلازي أب تشاينا زماز حقرات دما تمساس هالي أكايدان مركز زلوان خناس لزغلا اتزبالة زي عدليو إرترا دما كمزا عينت عدلات اتزبالة زي مدرخ نديبلوماسياوي bilateral relationship نخد قبرلو كم تتكاملو يزنقر سلازي ازو قدايزي أبزا حلف زنبرقن إيرترا قبل على تشاينا زنبرس كان شيء ندحريت ملسيلنا كريينا كميوجن زي أسكن اسمعيا أفريقيا تشاينا نزو قدايز بخمي كم تريو The world is rapidly changing. China and African countries are becoming closer together. During his first visit to Africa 60 years ago, late Chinese Premier Zhou Enlai introduced China's 8 principles of foreign aid, much of which still underpin the country's approach to Africa today. Notions such as equality, mutual benefit, and the non-interference have laid solid foundations for China's relations with African countries. 6 decades on, China has not only helped construct signature projects such as the Africa Union So, እንታይ እዮም ዝብሉ ዘለዉ ቻይና ነዚ ጉዳይ እዚ ብዓበ ደረጃ ብግራንድ ደረጃ ከም ዝርይዎን ነዚ ጉዳይ እዚ ድማ ካብ ነዊሕ መትከላዊ ዝኾነ ኣካይዳ ምስ ኣፍሪካ ድማ ዓብዪ ፖቴንሻል ዘለዎ ኣብ ዝሓለፈ ናይ ኤርትራ ናይ ቻይና ናብ ዝተራኸብሉ ዝተገበረ ንእሽተይ እስከ ንስማዕ So, no, let me give you, I'll give you the video. ኣፅንዒ ኢለ ክበክም ሓንቲ ካብተን ዘገርማ ዝርርብ ኣብ መንጎ ክልቲኦም ዝተገበረት እያ ነይራ 你是非洲资深领导人，又是中国人民的老朋友。刚才我们 ፕሬዚደንት ሃገር ኤርትራ ሓደ ዓብዪ መራሒ ቀረባ መሓዛ ናይ ቻይና ምዃንካ ድማ እየ ዝፈልጥ ይብሎ ኣሎ 路上都谈到你在中国的情景，你对中国有深厚的感情，我对你的来访表示热烈欢迎。 እንታይ ዝብሎ ዘሎ ከም ወትሩ ብዛዕባ ቻይና ነዊሕ ተመክሮ ከም ዘለካን ፅቡቅ ዝኾነ ስምዒት ብዛዕባ ቻይና ፅቡቅ ዝኾነ ኤክስፒሪየንስ ከም ዘለካ ክትዕልል ክሰምዓካ ፀኒዐ ስለዚ ኣብ ዓድና ኩሉ ግዜ ምዉእ ዝኾነ ዌልካም ወይ ከዓ እንኳ ደሓን መፃኻ ክብለካ ይደሊ እናበለ ይዛረበ ዘሎ 中国和俄里特利亚传统友谊深厚，两国在俄里特利亚建国当天就建立外交关系。今年5月24日，我们将迎来两国建交30周年纪念日。中国人常说30 ቻይና ንኤርትራ ብፍሉይ ዓይኒ ክጥምታ ከም ትኽእል ብዙሕ ግዜ ገሊፀልኩም ኣለኹ እዚ ከዓ ኤርትራ ፍሊት ሃገር ስለ ዝኾነ ጥራይ ኣይኮነን ፍሊት ሃገር እንድያ ግን ንቻይና ኩለን ሃገራት ማዕረ ክኾና ክእላ እየን
ቻይና ግን ቁጠባናታ በተደጋጋሚ አብ ኤክስፖርት አብ ንግዲ ዘተኮረዩ በኻላ ዘራርባ ቀይሕ ባሕሪ ማለት ልዕሊ ማንም ዘገድሳ ቦታ እዩ ቻይና ቀይሕ ባሕሪ ድማ ኤርትራ ሓንቲ ካብቲ ነዊሕ ቦታታት ናቱ እትውንን ሃገር እያ ስለዚ ኤርትራ ድማ ናይ ዝኾነ ይኹን ብሎክ ኣባል ስለ ዘይኮነ ቻይና ብፍሉይ ንኤርትራ ክጥምታ ከም ትኽእል ስለምንታይ ክሳብ ሕጂ ምስ ኤርትራ ሰፊሕ ዝኾነ ስራሕ ዘይሰርሐት ኢልና ድማ ክሳብ ሕጂ ጓንቲ ናታ ስለ ዘይውፅአ ቻይና ምስ ኣሜሪካ ፊት ንፊት ንክትገጥም ጓንታ የውፅአትን ኣላ ቀስ ኢላ ትወፅእ ዘላ ናብ ራሽያ ነፀገና ትፀጋዕ ትኸይድ ኣላ ኣብ ገለ ፖይንት ግን ኣሜሪካ ኣመና ይፀቕጥዎም ስለ ዘለው ኩሉ ነገር ገዲፎም ኣንፃሮም ድሌቶም ክገብሩ ክጅምሩ ከለዉ ናይ ኣሜሪካ እገዳ በዓል ይፈልጥ ድሕሪ ኢሎም ምስ ኤርትራ ዓብ ሽርክነት ክትገብር ከም ዝኾነ ይረኣየና ኣነ ስለዚ እቲ ኣብ ልዕሊ ካልኣይ ድማ ንሓደ ፕሬዚደንት ናይ ዝኾነት ይኹን ሃገር ሱፐር ፓወር ተባሂሉ ናይ ኤሮጳ መራሒ ከምዚ ገይሩ ሪስፔክት ፍሉይ ዝቕበል መራሒ የለን ነናይ ኣቀባብላ ኢኻ ትብል ዘለኻ ንዝብል ኣብዚ ሓለፈ ምናልባት ሪኢኹም ነርኩም ትኾኑ ኢኹም ኣብ ብዙሕ ግዜ ንፕሬዚደንታት ናይ ኣፍሪካ ብፍላይ ድማ ናይ ኤርትራ ፕሬዚደንት ዝገበርዎ ኣቀባብላ ዝሓለፈ እዋን it was a very exceptional ዝኾነ ኣቀባብላ ንሓደ መራሒ ንእሽተይ ሃገር እያ ኤርትራ ምስ ቻይና ብምንፅፃር ንእሽተይ ሃገር እያ ናይ ኣሜሪካ እንድሕሪ ከይዱ ዝኾነ ሃገር ካብ ኣፍሪካ ብጀካ እቲ ስፔሻል ኤዲሽን ዝብልዎ እንተዘይኮይኑ ኣይቅበሎን ይመራሒ ናይ ኣሜሪካ ቢዚ ስለ ዝኾነ ኣይኮነን ቢዚ ይዎ ናይ ነፍሲ ወከፍ መራሒ ቢዚ ግን ነቲ ቢዚ ስኬጁል ናትካ ካንስል ጌርካ ነተን ሃገራት ክሳዕ ክንደይ ቀዳምነት ትህብ እዩ ስለዚ ኣብዚ ንሪኦ ዘለና ቻይና ግን ንእሽተይ ትኾን ሃገር ዓባይ ትኾን ዓብይ ክብረት ዘለዎም ምስ ሃገራት ዕምቆት ዘለዎ ስራሕ ንክሰርሑ ድልውነት ዘለዎም ሃገር ኣብ ሓበራዊ ሽርክነት ዝኣምኑ ንሃገራት ኣፍሪካ ድማ ኣትሒቶም ዘይርዩ ትማል ንባዕሎም ድኻታት ስለ ዝነበሩ እቲ ሕጂ ኣብ መርሕነት ዘሎ ወለዶ ናይ ቻይና ድኻ ኸላ ወላ ሓንቲ ዘይብላ ኸላ ኣካል ናታ ዝነበረ እዩ ስለዚ ነቲ ሽግር ሕማቅ ከመይ ከም ዝኾነ ፅቡቅ ገይሮም ስለ ዝፈልጥዎ ክብረት ናይ መራሕቲ ዘለዎም ክብረት ናይ ሃገራት ዘለዎም ክብረት ናይ ህዝቢ ዘለዎም እዮም that's why ድማ ሃገራት ኣፍሪካ ንቻይና ብልዑል ኣኽብሮት ዝርይወን ኩለን ሃገራት ኣፍሪካ ብጀካተን መጋበርያ ናይ ኣሜሪካ ዘይኮና ናይ ቻይና ሃገራት ኣፍሪካ ንቻይና ዓብ ክብሪ ዘለወን እሱ ጥራይ ግን ኣይኮነን እቲ ናይ ቴክኖሎጂካዊ ሓይሊ ናይ ቻይና ድማ ንኣፍሪካ ዓብ ተስፋ ዓብ ጩራ ናይ ምዕባለ ዓብ ተስፋ እዩ ዝኾኖም ስለምንታይ at the end of the day ቴክኖሎጂ የድልየካ ንክትምዕብል ኣብዚ ናይ ሎሚ ዘበን ንክትነብር ነዚ ቴክኖሎጂ እዚ ንክትረክብ ድማ እንታይ ክትኾን ኣለካ ኣፍሪካ እትደልዮ ናይ ቴክኖሎጂ ዕድላት ካብ ቻይና እያ ክትረኽቦ ትኽእል ብፍላይ ኤርትራ ንኣፍሪካ ነግደፎ ኤርትራ ኩሉ ዘድልያ ኩሉ እትሳትደልዮ ኣብ መንገዲ ጉዕዞ ናይ ምዕባለ እያ ዘድልያ ካብ ቻይና እያ ክትረኽቦ ትኽእል everything literally ቃል በቃል ኩሉ ኤርትራ ንምዕባለ ነቲ ሕልምታት ናታ ክትበፅሖ ትደሊ ካብ ቻይና እያ ክትረኽቦ ትኽእል ስለዚ ምስ ቻይና ዘሎ ዝምድና ዓብ ዕምቆት ክህልዎ ዓብ ቦታ ክወሃቦ እቲ ቀንዲ ባህገይን ትምኒተን እዩ ስለዚ ፕሬዚደንት ሃገር ኤርትራ ኣቐዲሙ ከይዱ ምስ ቻይና ክራኸብን እንካን ሃባን ክበሃልን ሽርክነት ክዕምቁን እቲ ዝበለፀ እዩ ንኤርትራ እቲ ዝበለፀ more than anything ቻይና ብዝኾነ ይኹን መንገዲ ኮንቪንስ ገይሩ ኢንቨስተርስ ናይ ቻይና ናብ ኤርትራ ክኣትዉ ከም ዝኽእሉ ብኩሉ መንገዲ ድማ ሓበራዊ ሽርክነት ምስ ቻይና ክግበረሉ ዝኽእል ብኩሉ መንገዲ ክድፋኣሉ ከም ዘለዎ ኣብ ቴክኖሎጂ ኣብ ኤርላይንስ ኣብ ኮሚኒኬሽን ኣብ ባንኪንግ ኣብ ፋይናንስ ኣብ ኩሉ ንደልዮ ነገር ቻይና እያ ክትሕግዞ ትኽእል ናይ ኤርትራ እቲ ዝበለፀ ሓደ ዓይነት ኣይዲዮሎጂካል ኣካይዳ ዘለዎም ስለ ዝኾኑ ድማ ናይ ቻይና ዓይነት ምዕባለ ድማ ንኤርትራ ምስቲ ኤርትራ ክትከዶ ትደሊ ዝበለፀ ንዑ ክገጥም ዝኽእል ንሱ ክዋሰብ ዝኽእል ንሱ ስለ ዝኾነ ተስፋ ንገብር ዓበይቲ ዲልስ ተገይሮም ፍረ ዘምፁ ነገራት ንኽንርኢ ነቲ ኩነታት ድማ ድሮ ናብቲ ሃገራት ኢሎ ፕሬዚደንት ሃገር ኤርትራ ነቲ ዘሎ ኩነታት ድማ ሓድሽ ሓበሬታ ኣብ ዝቕፅል ኣፕዴት ንሃብኩም ከይደ ዝረሳዕ እኳ ቀዳማይ ባሕቲ መስከረም ኢሎሚ 1/9 ምጅማር ብረታዊ ቃልሲ ሃገር ኤርትራ እንኳዕ ኣብ ብቃዓና እንኳዕ ናብ ብፅሓና እቶም ሽዑ ነቲ ተባዕ ስጉምቲ ወሲዶም ነዊሕ ቃልሲ ዝገበሩ ውፅኢት ናቱ ድማ ናፃ ዝኾነት ሃገር ኤርትራ ርኢና ኣለና ሎሚ ናይ ሎማ ርእሲ ኣብዚ ክውድየ ምስ ሓንቲ ጥዕምቲ ናቱ ናይቲ ቃልሲ መዘኻኸሪት ኢሎም ደርፊ ዝገበርዋ ክገትፈኩም እየ ኣብ ካልእ ግዜ ክሳብ ንራኸብ ድሓን ኩኑ ላይክ ግበሩ ሰፖርት ግበሩ ኮሜንት ናትኩም ግደፉ ለትስ ጎ Saturday.